ወለድ ዛንታ ወዲ ረዛ። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እምቧዕ! እሞ እዞም ፈላሻ ትብሎም ዘለኻ ዜጋታት እስራኤል ደኣ፣ ምሽ እስራኤል ኣብ ግዜ መንግስቱ ሃይለማርያም ዜጋታታ እዮም ኢላ ምሽ ወሲዳቶም? ንምንታይ ደኣ ኩላቶም ናብ እስራኤል ዘይከዱ? ብምባል ሓተቱ ኣቶ ቀላቲ። ጽቡቕ ኣለኻ። እቲ ብሰንኪ ስርዓት ደርግ ካብ ኣሜሪካ ናብ ሩስያ ምጽግዑ ዝምድንኡ ምስ መንግስቲ ኢትዮጵያ በቲኹ ዝነበረ መንግስቲ እስራኤል፣ ኣብ መጀመርያ 1980 ዓመተ ምህረት ካብቶም 30,000 ዝግመቱ ኣብ ኢትዮጵያ ዝነበሩ ፈላሻ ንገለ ክፋል ብሓገዝ ስለያ እስራኤል ማለት ሞሳድ ኣቢሉ ካብ ኢትዮጵያ ናብ ጎረቤት ሃገር ሱዳን ምስ ኣስገሮም፣ ካብኡ ድማ ብስም ወፍሪ ስርሒት ሙሴ ዝተሰምየ ጉዕዞ ልዕሊ 7,700 ህዝቢ ፈላሻ ካብ ከተማ ካርቱም ሱዳን ብነፈርቲ እስራኤል ናብ ከተማ ተልኣቪቭ እስራኤል ኣብ ቀዳማይ እግሪ ከም ዘጋዓዝዎም ይፍለጥ። ልብ ወለድ ዛንታ ወዲ ረዛን መበል 124 ክፋል። ነቢ ሙሴ ታሪኹ ትፈልጥዎ ኢኹም። ንሱ እቲ ንእስራኤላውያን ብሓገዝ እግዚኣብሔር ካብ ግብጺ መሪሑ ናብ ምድረ ኸነኣን ምስ ኣውጽኦም፣ ብዝፈጸሞ ጌጋ ተቐጺዑ ናብ ምድረ ኸነኣን ከይኣተወ ኣብ መገዲ ኣብ 1407 ዓመተ ዓለም እግዚኣብሔር ካብ ምድሪ ከም ዝሰወሮ ዝግለጽ ጻድቕ እዩ። መጽሓፍ ቅዱስ ኦሪት ዘዳግም ምዕራፍ 34 ፍቕዲ 4 ክሳብ 7 ክትርእዩ ትኽእሉ ኢኹም። በሎም ኣንገሶም ዕትብ ኢሉ። እውይ ማቴዎስ ሓወይ መጺኻ? እንኳዕ ብልብኻ ሓጎሰካ። ብምባል ሓቒፋ ሰዓመቶ። ጸሃይነሽ ንወዲ ረዛን ማዕጾ ካንሸሎ ከፊቱ እትው ምስ በለ፣ ናይ ምንታይ ሓጎስ እዩ ጸሃይ? በላ ወዲ ረዛን ኣእዳዉ ንላዕሊ ሓፍ ኣቢሉ። ረዘነት እኮ መጽያ። መዓስ? እዋ፣ ትማሊ መጽያ። ኣይኣምነክን እየ። ብሓቂ ዲኺ ጸሃይ ሓፍተይ? መን ነጊርኪ? ደራሪቡ ሓተተ ወዲ ረዛን ንብስራት ጸሃይነሽ ስለ ዘይኣመኖ። እወ፣ ናይ ብሓቂ እየ ተመሊሳ ኣላ ማቴዎስ ሓወይ። ናይ ብሓቂ ረዛን ተመሊሳ? መሓሊ እስከ? በላ ወዲ ረዛን ኣእዳዉ ዘርጊሑ ንጸሃይነሽ። ኣደይ ዝኣተወታ። ኢላ ምስ ጠቕዓትሉ ኸኣ እንደገና ሓቒፉ ሰዓማ ወዲ ረዛን። ጸሃይነሽን ወዲ ረዛንን ተሓቋቒፎም እናሰሓቑ ከለዉ፣ እታ ኣብ ክሽነ ማይ ከተውዒ ዝጸንሐት ለምለም ዝስማ ሓዳስ ሰራሕተኛ ጸሃይነሽ ተጸንበረቶም። እቲ ማይ ውዑይ ማማ፣ ናብ ባኞ ወሲደዮ ኣለኹ። መልሲ ጸሃይነሽ ከይተጸበየት ግምጥል በለት። እታ ጓል 12 ዓመት ኣቢላ ትኸውን ለምለም ናብ ክሽነኣ። ዋ፣ እንተ እዋኑ ደኣ ውዑዩ፣ ማይ ኣውሒድክሉ ከይትኾኒ። ብምባል ተንስአት ጸሃይነሽ። ኣየውሓድኩሉን፣ እኹል እዩ ዘሎ። ምስ በለታ ካብ ካንሸሎ ኸኣ፣ ከይደ በል ነብሰይ ተሓጺበ ክምለስ እየ ማቴዎስ ሓወይ። ብምባል ብግስ ክትብል ከላ ጸሃይነሽ ቴሌፎን ኣብ መንጎ በለት እሞ ቀልጢፋ ለዓት ብምልዓል፣ ሄሎ መን ክብል? ድሕሪ ምባል፣ እውይ ዕድሜኺ ክነውሕ ረዘነት ሓፍተይ። በለት ጸሃይነሽ ንወዲ ረዛን እናጠመተት። ብሓቂ በሊ፣ ክዝክርኒ ጸኒሕኪ? ሓተተት ረዘነት። እዋ፣ ምዝካር ተበልኹኸ። ኢላ ወዲ ረዛን ምእንቲ ክሰምዓ ነታ መጉልሒ ድምፂ ናይታ ቴሌፎን ብመመልከቲቱ ኣጻብዕታ ጽቕጥ ኣበለታ። ብኸመይ ደኣ ዘኪርክኒ ፀሃይነሽ ሓፍተይ? ማትየ መጺኡ ድዩ? ዝብል ድምፂ ረዘነት ምስ ሰምዐ ወዲ ረዛን ብሓንሳብ ኣዒንቱ ንብዓት ቆጺረን ክነብዕ ደለየ እሞ ፀሃይነሽ ከይትሪኦ ቀልጢፉ ርእሱ ደፍአ። እወ መጺኡ ኣሎ ረዛን ሓፍተይ። በሊ ንዑ ክህበኪ ዘሊሉ ከይመንጠለኒ ከሎ። ቻው ምሳይ። ብምባል እናሰሓቐት ለዓት ቴሌፎን ናብቲ ደኒኑ ዝነበረ ወዲ ረዛን ኣቕንዓታ። ገጹ ብንብዓት ተሓጺቡ ክደርዝ ምስ ረኣየቶ ኸኣ ፀሃይነሽ ሰንበደት። እዊ ኣታ ማቴዎስ ሓወይ፣ እንታይ ደኣ ኾንካ ኣብ ክንዲ ትስሕቕ ትበኪ? ወይ ብምባል ቀልጢፋ ሓቖፈቶ ፀሃይነሽ። ሓቒፋቶ ትም ስለ ዝበለት ከኣ ሄሎ ፀሃይነሽ፣ ኣለኹ ዶ? ማትየ፣ ሄሎ፣ ኣለኹም ዶ? በለት ደጋጊማ ረዘነት ኣብ ቴሌፎን። እዋ፣ ኣጆኻ ኣታ ማቴዎስ ሓወይ፣ ሰብኣይ ከለኻስ ክትነብዕ? በኺኺ ከይተብክያ ነዛ ቆልዓ ተጠንቀቕ። ወይ ኣጆኻ ዝሓወይ፣ እንካ እሞ ሃሎ በላ፣ ሃሎ በላ። ብምባል ለዓት ቴሌፎን ኣቐበለቶ ፀሃይነሽ። ወዲ ረዛን ነታ ካብ ፀሃይነሽ ዝተቐበላ ለዓት ቴሌፎን ኣብ እዝኑ ኣልጊቡ ትም ስለ ዝበለ ኸኣ ፀሃይነሽ ብምልክት ሃሎ በላ በለቶ። ሃሎ፣ ሃሎ ረዛነይ። ምስ በላ ወዲ ረዛን ግን ረዘነት ተጠሊዓ ኣእወየት እሞ እተን ብሃንደበት ኣውያት ጓለን ዝሰምዓ ወላዲታ ወይ ጓለይ፣ እንታይ ረኺብዋታ? ብምባል ብጉያ ናብቲ ረዘነት ዝነበረቶ ሳሎን ኣተዋ። ወዲ ረዛን እውን ኣውያታ ሰሚዑ ሰንበደ። እንታይ ኮንክቲ? ረዘነይ ደሓን ዲኺ? ብምባል ነታ ርእሳ ሒዛ ትውጪ ዝነበረት ጓለን ሓቒፈን ሓዛ ወይዘሮ ኣስመረት። እዋነ፣ እዋነ ጓለይ፣ ኣንቲ እንታይ ረኺቡኪ? ኣንቲ ንገርኒ እንዶ። ብምባል ኣካላታ እናፈተሻ ናብታ ኣብ ምድሪ ወዲቓ ጢጥ ትብል ዝነበረት ለዓት ቴሌፎን ጠመታ። እዋይ ጓለይ፣ ኣንቲ እንታይ ኢሎም እዮም ምሸት ምድሪ ብቴሌፎን ኣርዲኦምኺ? ብምባል ለዓት ቴሌፎን ካብ ምድሪ ኣልዒለን ሃለው፣ ሃለው በላ ደጋጊመን። እቲ ነፍሱ ምቁጽጻር ዝሰኣነ ወዲ ረዛን ድሮ ቴሌፎን ዓጺዋ ስለ ዝነበረ ግን መልሲ ረኸባን። ቴሌፎን ቀስ ገይረን ናብ ቦታኣ ምስ መለስኣ ኸኣ ናብታ ብብኽያት ትንኽነኽ ዝነበረት ጓለን ምልስ ኢለን፣ ኣንቲ ረዛን ጓለይ፣ እንታይ እምሎምኽ ንገርኒ እንዶ? ዋይ ጓለይ ኢለን ደጊመን ሓቖፋኣ። ኣደን ጓልን ተሓቋቒፈን ከለዋ ኸኣ እቶም ኣብቲ ጎረቤቶም ዝነበረ እንዳ ሓዘን ዝጸንሑ ኣቶ ቆላት መጺኦም፣ "ደሓን ዲኽን ኣቲ? ዋ፣ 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 ዋ። እንታይ ደኣ ኾንክን ተኾርሚኽን ኮፍ ኢልክን? ኣይ ደሓና እንዲና?" ኢሎም ሕውስ በልወን። ኡፍ፣ ደሓን ኢና። ኣንጎሶም ደኣ ኣበይ ገዲፍካዮ? በላኦም ወይዘሮ ኣስመረት ናብታ ካብ ሕቑፈን ምሉቕ ኢላ ብምውጻእ ናብ መደቀሲኣ ዝኸደት ጓለን እናጠመታ። እምቧ፣ ኣይተመልሰን ድዩ? ካበይ? ምሳኻ እንዲ ዝወፀ? ሓተታ ወይዘሮ ኣስመረት ተገሪመን። እወ፣ ግን ኣነ ናብዚ እንዳ ሓዘን ምስ ከድኩ፣ በላ ኣብ ሓደ ቦታ ቀልጢፈ በጺሐ ክመጽእ ኢሉ እንኸይዱ እንድዩ? ክብልወን ከለዉ ደወል ማዕጾ ጭር ስለ ዝበለ፣ ኦይ፣ መጺኡ በል ኢለን ናብ ካንሸሎ ወጻ ወይዘሮ ኣስመረት። ፈሊጥካ ሰማይ፣ መንግስቲ እስራኤል ኣብ ዝሓለፈ ዓመት እውን ምስቲ ኣብ ኣፋፌት ውድቀት ዝነበረ ስርዓት መንግስቱ ሃይለ ማርያም ብምስምማዕ ብዙሓት ኣባላት ቤት እስራኤል ማለት ፈላሻ ዳግም ብኣላይነት መርበብ ስለያ እስራኤል ሞሳድ ኣቢሉ ካልኣይ ስርሒት ምግዓዝ ህዝቢ ፈላሻ ብስም ወፍሪ ሰሎሞን ኣብ ውሽጢ 24 ሰዓታት 14,400 ኣይሁዳውያን ካብ ኢትዮጵያ ናብ እስራኤል ወሲድዎም እዩ። እቶም ዝተረፉ እውን ምኻዶም ኣይተርፎምን እዩ። በሎም ዘማ ኣቶ ቀላቲ ንሰብኣይ ሓብቱ ኣብ ሳሎን ኮፍ ኢሎም ዕላል ምስ ጀመሩ። እሞ እንታይ ከምጻልኩም ዝስተ? በላ ወይዘሮ ኣስመረት ካብ መደቀሲ ረዘነት ናብ ሳሎን መጽየን። ዊስኪ ምጸልና። ምስ በልወን ኣቶ ቀላቲ ኸኣ ሓደ ጆኒ ዎከር ብላክ ሌበል ዝዓይነቱ ጥርሙዝ ዊስኪ ምስ ክልተ ብርጭቆታቱ ኣብቲ ዝነበርዎ ጣውላ ኣቐሚጠናሎም ከዳ። እምቧዕ! ወላ እዞም ኣብ ሃገርና ዘለዉ ጠረግትን ሃቦን ማለት ቀጥቀጥቲ ሓጺንን ሰራሕቲ ወርቅን ክኸዱ እዮም ማለት ድዩ? እሞ ሃገር ዓይኒ ዓዊራ በላ እምበር። ኣታ መን ደኣ ናውቲ መሳርሒናን ሽልማት መርዑትናን ክሰርሓልና እዩ? በልዎ ኣቶ ቀላቲ ጥርሙዝ ዊስኪ ኣልዒሎም እናቐድሑ። ኣይ፣ ነዞም ኣብ ሃገርና ዘለዉስ ዝወስድዎም ኣይመስለንን። በሎም ኣንገሶም ሽዑ ርእሱ ብኣሉታ እናነቕነቐ። እምቧዕ፣ እሂ ንምንታይ ዘይወስዶም ደኣ? ምሽ ንሳቶም እውን እስራኤላውያን እዮም ኢልካዮም? እወ፣ ግን ንሳቶም ብሰንኪ ቀጻሊ ጸቕጥን ስቅያትን ከይፈተዉ እምነት ኦሪት ሓዲጎም ክርስትና ስለ ዝተቐበሉን ምስቲ ካልእ ህዝቢ ስለ ዝተሓዋወሱን ምስ ፈላሻ ኣይምደቡን እዮም። እዚ ምግዓዝ ነቶም ኣብ እምነቶም ጸኒዖም ገና እምነት ኣይሁድ ዝኣምኑ ዘለዉ ሰባት ጥራይ እዩ ዝምልከት። እዚኣቶም ግን ምስ ደቂ ኣከሎ ግዛይን ምስ ደቂ ኣድከመ ምልጋእን ምስ ደቂ ኣትዋሽምን ኣስገደን ምስ ደቂ ለጎጭዋን ወዘተ ተጸንቢሮም ተወሃሂዶም ስለ ዘለዉ ፈሊኻ እስራኤላውያን እዮም ኢልካ ክትወስዶም ኣጸጋሚ እዩ ዘማይ። እንድዕኻ ንሳቶምን መንግስቲ እስራኤልን እንታይ ከም ዝገብሩ ቀስ ኢልካ ኣብ መጻኢ ዝረአ ጉዳይ እዩ። ቤት እስራኤል ማለት ፈላሻ ግን ብዙሖም ኣብ 17 ክፍለ ዘመን ልዕሊ 1 ሚልዮን ይበጽሕ ከም ዝነበረ እዩ ዝፍለጥ። በሎም። ዋው! ዘማይ ሎሚ ገለ ዓይነት ታሪኽ ኣስሚዕኻኒ። ብፍላይ ድማ እዚ ኣብ ሃገርና ዘሎ ናይ ዓሌት ኣድልዎ ዘይረኣናስ ብናይ ግዳም ሕብሪ ቆርበት ዓሌትነት እንዛረብ ሰባት ክንሓፍር ይግባኣና እዩ። ዝበልካያ ዘረባ ብሓቂ ሕልናይ ወቒሳትኒ እያ። በልዎ። ጽቡቕ ኣለኻ ዘማይ፣ ግን ሕልናኻ ክትወቅስን ጸጸት ክስምዓካን የብሉን። ከምኡ እውን ነፍሲ ወከፍ ዜጋ በዚ ጉዳይ ኣይፍረዶን እዩ። ምኽንያቱ ተነጊርዎን ጸኒሕዎን እዩ እምበር ባዕሉ ዝመሃዞ ነገር ኣይኮነን። ንዘመናት ካብ ወለዶ ናብ ወለዶ እናተሰጋገረ ዝመጸ ልምዲ ኸኣ ብሓንቲ ረፍዲ ጉድለቱን ስሕተቱን ኣሚንካ ክትረድኦ ዝከኣል ኣይኮነን። የግዳስ ዋላ ማዕቢልናን ፈሊጥናን ከለና ካብቲ ድሑር ዝዓበናሉ ልምድን ባህልን ንምውጻእን ንምቕያሩን ዘጸግመና ሰባት ገና ስለ ዘለና እዩ። ቁሩብ ንቕልጡፍ ምዕባለን ዕቤትን ቀጻሊ ከይዕንቀፍ ዘሰክፍ እምበር ዘይምፍላጥ ገበን ኣይኮነን ዘማይ። ክትፈልጥ ዘይምድላይን እናፈለጥካ ምግጋይን እዩ በደል። ደሓር ካብ ንዶክተር ንጠንቋሊ ዝኣምን ህዝቢ ከም ዘሎና እባ ኣይትረስዕ። እዚ ጉዳይ ግን በደል ኣብ ልዕሊ ነብስኻን ኣብ ልዕሊ ካልኦትን ብዓቢኡ ድማ በደል ኣብ ልዕሊ ሃገርካ ስለ ዝኾነ ነፍሲ ወከፍና ክንሓስበሉን ከነስተውዕለሉን ዘለና ጉዳይ እዩ። ንሓደ ሰብ ብዝኾነ ይኹን ምኽንያት ጸሪፍካን ኣዋሪድካን ምንእኣስ እንትርፎ ክሳራ ዝመጽእ ረብሓ የለን። ብዓቢኡ እውን ጸርፊ ብሕጊ ዘቕጽዕ ገበን እዩ። በሎም ዘማ ኣቶ ቀላቲ ሓደ ክልተ ፍረ በረድ ናብታ ዊስኪ ሒዛ ዝነበረት ብርጭቆ እናእተወ። እቶም ኣብዚ ክቡር ሞያ ኢደ ጥበብ ተዋፊሮም ዘለዉ ዜጋታት ድማ ታሪኾምን መንነቶምን ብግቡእ ፈሊጦም ብኹሉ ሙሉ ልዕሊ ሰብ እምበር ትሕቲ ሰብ ከም ዘይኮኑ ብምግንዛብ፣ ነቲ መሰረት ምዕባለ ሃገር ዝኾነ ክቡር ሞያኦም ብዝያዳ ክሰርሑሉን ናብ ቀጻሊ ወለዶ ከመሓላልፍዎን ከስፍሕዎን ይግባእ። ኣእምሮኦም ናብቲ ሰኣን ኣፍልጥኡ ንነብሱን ንሃገሩን ዝብድል ዘሎ ተጻራፊ ወይ ተጻባኢ ሰብ ዘይኮነስ፣ ናብ ክብርን ዕብየትን ናይቲ ስራሕ ጥራይ ከተኩሩ ኣለዎም። ዝተባህለ ይበሃል ብዘየገድስ፣ እቲ ንዓለም ኣብዚ ሕጂ በጺሓቶ ዘላ ምዕቡል ደረጃ ዘብጽሓ ስርሓት ኢደ ጥበብ ምዃኑ ተገንዚቦም፣ ይንኣስ ይዕበ ብሞያኦም ክሕበኑ ይግባእ። በሎም። ኣማን ብኣማን ዘማይ፣ ኣማን ብኣማን፣ ሓጺን ከይቀጥቀጠ ነፋሪትን መርከብን ዝሰርሐ ወዲ ኣዳም የለን። ንኣና ግን ከም ኤርትራውያን እቶም ባጊራት፣ ማለት ኣዝዮም ድሑራት ሃጸያትን መራሕቲ ሃይማኖትን ኢትዮጵያ ተጻዊቶምልና እዮም። ንምግዛእና ንምግባርና ንኽጥዕሞም ኢሎም በቲ ድሑር ኣተሓሳስቦም ንድሕሪት ጎቲቶሙና እዮም። ነፍሲ ወከፍ ኣብ ስልጣን ክነብር ዝደሊ ሓይሊ ኸኣ ወትሩ ንህዝቢ ምስ ኣደንቆረ እዩ። እምበኣርከስ ዘማይ መዓረይ፣ ኣነ እውን ካብ ሎሚ ጀሚረ ነዚ ረዘነት ጓለይ ኣፍቂራቶ ዘላ ወዲ እንታይነቱ እምበር መንነቱ ኣየጻርን እየ። ናይቲ ቅድሚ ሕጂ ንኽልቲኦም ፍቑራት ዝበደልክዎም በደል እውን ይቕሬታ ሓቲተ፣ ንሱ ንጓለይ ዝበቅዕ ለባምን ወረጃን ሰብ ምዃኑን ዘይምዃኑን ጥራይ ከጽንዕን ከጻርን ክፍትን እየ። እዋይ ጓለይ፣ ሰኣን ኣፍልጦይ ብዙሕ በዲለያ እየ። ካልእ ይትረፍ፣ ነቲ ወለደይ ኣብ 16 ክፍለ ዘመን ዝበጽሕዎ ንቕሓት እውን ክበጽሖ ኣይከኣልኩን። ብላሽ ኣብ ጸላም ጸኒሐ። እዋይ ኣነ። ብምባል ርእሶም ብኣሉታ ነቕነቑ። እዋይ ተመስገን ፈጣሪ፣ ተመስገንካ ፈጣሪ። በሉ ንረዘነት ጓለይ ጽባሕ ንጎ ካብ ድቃሳ ብር ምስ በለት ቀልጢፈ ከበስራ እየ። ዋይ ጸላኢና ብፍቕሪ ይንባዕ። ካብ ብቆልዓ ጀሚራ ዝተበደለት ቆልዓ ጉድ እኮ እያ ረኺባ። በላተን ኣብ ጎኒ በዓል ቤተን ኮፍ ኢለን ኣማሩላ ዝዓይነቱ ኣብ ደቡብ ኣፍሪቃ ዝስራሕ መስተ ዝሰትያ ዝነበራ ወይዘሮ ኣስመረት ፍሽኽ ኢለን። ካብ መገሻ ክሳዕ ትምለሲ ክጽበየኪ እንተ ደኣ ጸኒሑስ ናብ ገዛና ጸውዕዮ እሞ ክንላለዮ በልያወ። ብምባል ኣቶ ቀላቲ እውን ብጎቦ ዓይኖም ጠመትወን። እወ፣ ከምኡ ግበሪ ኣስመረት ሓፍተይ። ኣነ እውን ናብ ኣዲስ ኣበባ ቅድሚ ምምላሰይ ተላለየዮ ክኸይድ። በለን ኣንጎሶም እውን ፍሽኽ ኢሉ። ሕራይ ኣንጎሶም ሓወይ፣ እወ ክንላለዮስ ቀልጢፈ ከም ተምጽኦ ክገብር እየ። ብምባል ጥርሙዝ ዊስኪ ኣልዒለን መለኣሉ ወይዘሮ ኣስመረት። ኣነ እኳ ኣብቲ ቤት ፍርዲ ርእየዮ ነይረ እንድየ፣ ብደጊኡ ዝወጸ የብሉን። በሉ ኣቶ ቀላቲ። ኬፍ ወዲ ረዛን ዓርከይ፣ ከመይ ሓዲርካ? በሎ ኩራራ ኣብቲ ምኒዋለ ዝሰርሕሉ ዝነበሩ ቦታ ምስ ተራኸቡ። ሕማቕ ሓዲረ ኩራራ ዓርከይ። ዋእ፣ ኣታ እታ ኾንካ እታ ወዲ ረዛን ዓርከይ፣ በታ ትማሊ ተጋግየ ዘውጻእኽዋ ንኣዴታትና ትምልከት ዘረባ ዲኻ ትሓስብ ሓዲርካ? ባዕ! በሎ ኩራራ ርእሱ ብኣሉታ እናነቕነቐ። ባእ ችድ፣ ብኡ ይኮነን ይኣኸ። ችድ፣ ንሱ ደኣ ገዛይ ምስ ኣተኹን ጸሃይነሽ ሓቒፋ ምስ ሰዓመትንን ዝረሳዕኽዎ። እዋ፣ ጸሃይነሽ ከ ጀሚራትካ ድያ? እውእ! ሰንቢዱ ሓተቶ ኩራራ። ኖ፣ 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 ኖ። ባእ፣ ብኻልእ ሓቒፋትኒ። ባእ፣ ብኻልእ ደኣ ብምንታይ? ረዛነይ ናብ ኣስመራ ተመሊሳ ኣላ ኩራራ ዓርከይ። ብምባል ሓቒፉ ሰዓሞ ወዲ ረዛን። መሓል እስከ? ኣምነካን እየ ወዲ ረዛን ዓርከይ። ብሓቂ ናብ ኣስመራ መጺኣ ኣላ? እውእ! በሎ ኩራራ እውን ሓቒፉ እናሰዓሞ። ስጋ ኣደይ ማርያም መጺኣ ኣላ። እዋ፣ እዚ ደኣ እሞ በጥ የብልን ክሳዕ ስራሕ ተቡክር የደቅስን እምበር፣ ብስራት ሰሚዕኻ ደኣ ታይ ዘየደቅስ ኣለካ እሞ? እምባዕ። ሓተተ ኩራራ ተገሪሙ። ባእ፣ እንድዒ። በቃ ድምጻ ስምዕ ምስ ኣበልኩስ፣ ምስቲ ካባኻ ክፍለ ከለኹ ጽቡቕ ዘይነበርክዎ ተደማሚሩ ግዲ ኮይኑ፣ ነብሰይ ምኽኣል ኣብዩኒ በቃ። ንብዓተይ ክቆጻጸርን ክዛረባን ኣይከኣልኩ። ባእ፣ ያ እታ ወዲ ረዛን ዓርከይ፣ እዛ ልብኻ እንድያ ማራ ለዋህ ኮይና ያኸ። እሞ ረዘነት ከ ደኣ እንታይ በለት? እባ፣ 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 እባ። ንሳ እሞ ግደፎ። በቃ ድምፀይ ምስ ሰምዐት ተጠሊዓ እውያ ኢላ። እዋይ ምስክነይቲ፣ ኣታ ሕጂ ኸ ምውፃእ ምእታው ክኸልኣ ድዩ ዝወያላ ኣቦኣ? ባእ፣ ኣታ ታይ ሙሲባ እዩ ወደይ ኣኽ። በለ ኩራራ ዓይኒ ዓይኒ ወዲ ረዛን እናጠመተ። ኣበይ ደኣ ክተርፍ? ግን ደሓን፣ ከምኡ ኢሉ ህልኹ እንተቐጺልዎ፣ ንሕና እውን ፈጺምና ኢድና ኣይንህብን ኢና ኩራራ ዓርከይ። ክንቃለሶ ኢና። በለ ወዲ ረዛን ኣስናኑ እናሓራቐመ። ግድን እምበር ወዲ ረዛን ዓርከይ፣ መን ኢዱ ምስ ሃበ ደኣ ኢድና ክንህብ? ከምዛ ናይ ገድሊ ኤርትራ ብዓወትና ክሳዕ ዝዛዘም ኣላሽ ኣይንብልን ኢና። በሎ ኩራራ ኣእዳዉ ዓሚኹ። ኣልዕል በል ኩራራ ዓርከይ፣ ሎሚ ባዕጢ ዘይኮነስ ብሊኮትን ሕጡብ ኢና ክነቐብል ክንውዕል። እንታይ ኾንካ ደኣ ኢልካ ኸ ደንጒኻ መጺኻ? ድቃስ ድዩ ጸቒጡካ? በለ ወዲ ረዛን ብሊኮቲ እናልዓለ። ኣይደቀስኩን ያኸ። ኣብቲ ምምሕዳርና እምበር ናይ ረፈረንደም ምዝገባ ነይሩስ ክምዝገብ ተኣልየ። እዋ፣ እሞ ተመዝጊብካ ዶ? ኦ፣ ኩልና ማለት ብገዛና ተመዝጊብና። ዝሃብኩሞ ሓበሬታ ምስ ተጻረየ ናይ ምርጫ ካርድ ክትወስዱ ክንጽውዓኩም ኢና ኢሎም ሰዲዶሙና። እምባእ፣ እንታይ ክጻርዩ ደልዮም ደኣ? በቲ ዝሃብናዮ መሰረት መበቆል ዓድና ኣጻርዮም ኤርትራውያን ምዃንናን ዘይምዃንናን ከረጋግጹ እዮም። እምባእ፣ እዋይ ሞሲባ፣ ዋታ ከምኡ ከለዎ ድዩ? በለ ወዲ ረዛን ሽዑ ርእሱ ሒዙ። እዋ፣ ግድን እምበር። ዘይኤርትራዊ ዝኾነ ሰብ ኤርትራዊ ኢሉ ተመዝጊቡ ኣይፋል ንናጽነት እንተድመጸ ኸ ደኣ? መስዋእቲ ጀጋኑና ንብላሽ ክኸውን? እቲ ዝመርጽ ሰብ ግን ግድን ብዓዱ ብወረዱን ኣውራጁን ኤርትራዊ ምዃኑ ክጻረ ኣለዎ። በሎ ኩራራ ዕትብ ኢሉ። እምባእ፣ እሞ በቃ ኣነ ደኣ ኣኺሉኒ እዩ። ኣብ ረፈረንደም ኣየድምጽን እየ ማለት ድዩ? ባእ፣ እዉ፣ ናተይ ሽግርሲ። በለ ወዲ ረዛን ብተስፋ ምቑራጽ። ባእ፣ ኢሂታ ኾንካ ዘይተድምጽ? ከተድምጽ ኣለካ እምበር። ምምሕዳርኩም ምዝገባ ይጀመሩ እንድዮም። በሎ ኩራራ ሓደ ክልተ ሕጡብ እናልዓለ። ጀሚሮም ይኾኑ እዮም ምጅማር ደኣ። ግን ኣነ ትውልዲ ዓዲ ስለ ዘይብለይሲ ከድምጽ ኣይክእልን እየ ማለት እዩ ኩራራ ዓርከይ። ህዋ፣ ወዲ ተጋዳላይ ደኣ እንታይ ኾንካ ኢኻ ትውልዲ ዓዲ ዘይብልካ ትኸውን? እወ፣ ግን ጋይም ወልዱ ኣበይ ምዃኑ ዓዱ እሞ መን ይፈልጥ? ኣታ እወ ሓቅኻ፣ ዓዲ እባ ኣይትፈልጦን ኢኻ። እዋይ ሞሲባ። እሞ ምሽ ዓዲ ኣደይ ባህጉ ትፈልጦ ኢኻ? ብኡ ዘይትምዝገብ። ግድን ድዩ ብጋይም ጥራይ ክትምዝገብ? በሎ ኩራራ ዓይኒ ዓይኒ ዓርኩ እናጠመተ። እዋ፣ ብዓዲ ኣደኻ ክትመርጽ ትኽእል ኢኻ። እንድዒ፣ ይከኣል ይኸውን እምበር። ኣይመስለንን ኩራራ ዓርከይ። እሞ እዘን ኩለን ኤርትራውያን ደቂ ኣንስትዮ እንተ ብሓይሊ እንተ ብግዲ ካብ ኢትዮጵያውያን ወሊደን ዘለዋ ደቀን ኢትዮጵያውያን ከለዉ ንኤርትራ ከድምጹ ማለት ድዩ? ኣይመስለንን። እዋ፣ ደሓን እሞ፣ ንስኻ ጥራይ ብዓዲ ኣደይ ባህጉ ፈትን። እንተ ኣብዮምኻ ኸኣ ካልእ ኣማራጺ ክንደሊ ኢና። ኣታ፣ ዓዲ ኣደይሲ በዚ ቆሓይን ምዃኑ ጥራይ እየ ዝፈልጥ እምበር፣ ኣበየናይ ዓድን ቦታን ምዃኑ እኳ ኣይፈልጦን እየ። እንታይ ትብል ወደይ? እሞ ወላ ብዓዲ ኣደይ ዘይትምዝገብ? ባእ፣ ብዓዲ ኣደኻ ደኣ ወዲ መን ኢለ? ወዲ ባህልቢ ስብሃቱ ኢልካ። ባእ፣ መን እዩ ባህልቢ ስብሃቱ ኸ? ኣኮ እዩ። ነደይ ወዲ ሓወይ ኢላ ኸተመዝግበካ ኸሓተ። እዋ፣ ኣጻርዮም እቲ ሓቂ እንተፈለጥዎ ኸ ኣብ መሲባ ኽንኣቱ? ባ፣ እትረፈኒ ኹራር ዓርከይ። ኖ፣ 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 ኣይተርፈካን እዩ። ብሓደ ዓቢናስ ሕጂ ኽንፈላለ ዘይከውን? በሎ ኩራራ ትርር ኢሉ። ባ፣ ወላ የድምፅ ዘፈላለ ምኽንያት እኮ የብልናን ኩራራ ዓርከይ። ኖ፣ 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 ኖ። ባ፣ እንታይ ይፍለጥ? ግድን ተመዝጊብካ ኤርትራዊ ምዃንካ ዝሕብር ታሴራ ክትሕዝ ኣለካ። ባ፣ በቃ በል እንተኾይኑልካ ትፈትን ኩራራ ዓርከይ። እንተኾነ ነቦይ ኣብ ዝቐረባ ግዜ ንረኽቦ ንኸውን። በሎ ወዲ ረዛን። ተጋዳላይ ጋይም ወልዱ ተተረኺቡ ዳ ኩሉ ነገር ተፈቲሑ ማለት እንድዩ? በለ ኩራራ እውን ናብተን ሻሂ ባንን ሒዘን ናብ ኣቶም ገጻ ዝመጻ ዝነበራ ዋናቲ ዝሰርሕዎ ዝነበሩ ገዛ እናጠመተ።